ሄሎ ዝኸበርክን ኣሕዋተይ፣ ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትብልዋ ተስፋ ገብር። ሎማዓንቲ ካብ ካልእ ቪድዮ መጺአክን ኣለኹ። እንጆይ ክገብርኦ ተስፋ ገብር። ሓደሽቲ ተኾንክን መጀመርያ እንድሕር ኮይኑ ኣብዚ ናተይ ዩቱብ ሳብስክራይብ ምግባር ኣይትረስዖ። እቶም ኩሉ ግዜ ሳፖርት ትገብራን ኣሕዋተይ ከኣ ብጣዕሚ እየ ደመስግነክን፣ የቐንየለይ። እቶም ኩሉ ግዜ ላይክ ትገብርኦ፣ ሼር ትገብራ፣ ኮመንት ትገብራ ኣሕዋተይ ከኣ ኩሉ ግዜ ፖስት ትገበርክዎ ኮመንት ትገብራለይ ኣሕዋተይ ብጣዕሚ እየ ደመስግነክን፣ የቐንየለይ። ሕጂ ሎማዓንቲ ናይ ኣማዞን ቪድዮ ሒዘልክን መጺአ ዘለኹ። መጀመርያ በዚ ክንጅምር ኢና ማለት እዩ። እዚ እንድሕር ርኢኽንኦ ኮንክን እዚ ጎሊ ኣሽዋጋንዳ ድብል ጋሚስ ኣብ ቲክታክ ኣብዚ ኢንተርነት ብጣዕሚ ብጣዕሚ ኩሉ ሰብ እዩ ዝዛረበሉ ማለት እዩ። ደሓር ክፍትኖ ኢለ ኣነ ኸዓ ገዚኤ እየ ማለት እዩ። ኣብ ኣማዞን ተረኣኽዎ ልዕሊ 55,000 ድዩ ገለ ረቪው ነይርዎ። ሪላክስ ገብረካ፣ የደቅሰካ፣ ጽቡቕ ክስታይ ገብረካ እዩ ድብል። ካልእ ኣሎ ከምዚ ኣፕል ሳይደር ገለ፣ ኣፕል ሳይደር ጽቡቕ እዩ ወይት ሉስ ክትገብር ገለ መለ። ግን ኣነ ኣፕል ሳይደር ኖርማል ኣፕል ሳይደር እየ ዝሰቲ ዝረኣኹ ግን ማለት እዩ። ኣነ ግን እዚ ሕጂ ክፍትኖ ኢለ ካብኡ ምስ ገዛእኽዎ ብጣዕሚ ስለ ዝፈተኽዎ ሪላክስ ገብረካ፣ የደቅሰካ። ክድቅስ ከለኻ ጽቡቕ ባዲኻስ በቃ ሪላክስ ገብሮ። ኣብዚ ሕጂ እንታይ ድብል ሪላክስ፣ ሪስቶር ኤንድ ኣንዋይንድ ድብል ብጣዕሚ ጽቡቕ እዩ ረቪው ዘለዎ ማለት እዩ። ግን ኣነ ጽቡቕ ኢለ ኢልክን ክስታይ ከይትገብርኦ ማለት እንድሕር ዝኾነ ናይ ጥዕና ጸገም ኣለክን ወይ ዝኾነ ነገር እንድሕር ኣሎ ክትወስዶ እንድሕር ደሊኽን ንዶክተርክን ሓቲትክን ውሰዳ። ግን ብጣዕሚ ብጣዕሚ ጽቡቕ ረቪው ስለ ዘለዎ ኣነ ገዚኤዮ። መሳርሕተይ መዓት መሳርሕተይ ምስ ጽቡቕ ስለ ዝኾነ በቃ ሪላክስ እዩ ዝገብረካ። ምኽንያቱ ሓደ ገለ ኢለ ነጊረየን መዓት መሳርሕተይ ገዚኤን ማለት እዩ። ምኽንያቱ ሓደ መዓልቲ እዚ ምሸት ክትወስዶ ኣለካ ወይ ክልተ ግዜ ገለ እዩ ዝብል፣ ግን ምሸት ድሕሪ ወሲድካ ጽቡቕ ትድቅስ ማለት እዩ። ሓደ መዓልቲ ግን ስራሕ ቅድሚ ምኻደይ ወሲደ ኸይደ በቃ ሙሉእ መዓልቲ ደቂሰ ኸይደ ከለኹስ በቃ ከምዚ ክስታይ ኮይነ፣ በቃ ከምዚ ድቃስ መፂእኒ፣ በቃ ክስታይ ኮይነ። ደሓር ከምዚ እንደ ወሲደ ገለ ምስ በልኩም በቃ ብዙሓት መሳርሕተይ ገለ ገዚእናዮ ብጣዕሚ ጽቡቕ እዩ ማለት እዩ። ደሓር ካልኣይ ከዓ ገዚኤ ማለት እዩ። ሓደ ገዚኤ ምስ ሰራሓለይ ካልኣይ ከዓ ገዚኤ ማለት እዩ። ግን ከምቲ ዝበልኩኽን ዝኾነ እንድሕር ናይ ጥዕና ጸገም ገለ ኣለና ስቕ ኢልና ክንወስዶ የብልና፣ ንሓኪም ክንሓትት ኣለና። ኣነ ንዓይ ዝወሰድክዎ ስለ ዝጠቐመኒ እየ ዝነግረክን ዘለኹ። ኤኒወይ እዚ ኣብ ዲስክሪፕሽን ባክስ ዝገብረልክን እየ። እንድሕር ጽቡቕ ክድቅሳ ደሊኽን ሪላክስ እንድሕር ባዲኽን ክኸውን ክስታይ ደሊኽን እዚ ኣሽዋጋንዳ ኣነ ፈቲነዮ እየ። ብጣዕሚ ብጣዕሚ ጽቡቕ እዩ። ጽቡቕ ረቪው ዘለዎ ከምቲ ዝበልኩኽን ኣብ ኣማዞን ልዕሊ 55,000 ረቪው ኣለዎ። ሶ ገዚኤዮ ፈትየዮ፣ ካልኣይ ከዓ ገዚኤ ማለት እዩ። ሓደ ነገር እንድሕር ፈትየዮ ከምቲ ትፈልጦ ክልተ ግዜ ማለት መመሊሰ እየ ደደጊመ ድገዝኦ እንድሕር ጽቡቕ ሪዛልት ርእኒ ከዓ። ሶ ከይወዳእኽዎ እንከለኹ ቁሩብ ተሪፍኒ ካልኣይ ገዚኤ ማለት እዩ። ካልእ ከዓ እንታይ ከርእየክን ደልየ፣ እዚ ናይ ኣፍ መሕፀቢ ኣጋጣሚ ብዙሕ ግዜ እዚ ናይ ኣፍ መሕፀቢ ብዙሕ ግዜ የርእየክን እየ፣ ግን ናይ ድኾነ ንትምህርቲ ዘድልየኒ ደቀይ ክስታይ እንዳግበርኩ ከለኹ ካብ ከይደ ደምፅእ ኢለ ከዓ እምበር ዋላ ኣብ ታርጌት ዋላ ወልማርት ኣሎ፣ እዚ ካብኡ ክንገዝኦ ንኽእል ኢና። ብዙሕ ግዜ ዘርእየክን እዚ ኣብዚ ናተይ ዩቱብ ብጣዕሚ ጽቡቕ ስለ ዝኾነ እዚ መሕፀቢ ኣፍ ምስ ገበርካዮ ብፍላይ ምሸት እንድሕር ጌርካ ብራሽ ጌርካ ፍላስ ጌርካ እዚ ጌርካ ሓዲርካ ንጽባሒቱ ኣፍካ ዋላ ሓንቲ ጨና የብሉ ማለት እዩ። ዋላ ንግሆ ከዓ ጌርናዮ እንድሕር ክስታይ ኮይና ከዓኒ ግን ፍርቂ ሰዓት ገለ ክንጸንሕ ኣለና። ከምቲ ድኾነ ኣብ ክስታይ ጌርና ማለት እዩ፣ ከይበላዕና ከይሰተና ምእንቲ ክሰርሓልና። እዚ ብጣዕሚ ብጣዕሚ እዚ ደብሬት ትብል እዚ መሕፀቢ ኣፍ ብዙሕ ኣሎ፣ ካልእ ሕብርታት ገለ የርእየክን ነይረ እየ። እቲ ኦሪጂናል እዚኣ እዛ ቀጠልያ ማለት እዩ። እዚ ናይ ኣፍ መሕፀቢ ብጣዕሚ ስለ ዝጠቅም ክትገዝኦ እንድሕር ደሊኽን ክትገዝኦ ትኽእላ ኢኽን ማለት እዩ ኣብ ኣማዞን። ሕጂ ስለ ዝገዛእኹ እምበር ካብ ታርጌት ገለ ከዓ ገዝኦ እየ ማለት እዩ። ግን ኣጋጣሚ ኣብቲ ዌብሳይት ከለኹ ደልየ ስለ ዝነበርኩ ካብኡ ገዚኤዮ። እዚ ሕጂ ገዝኦ እንድሕር ደሊኽን ማለት እዩ። ካልእ ከዓኒ እንታይ ከርእየክን ደልየ፣ እዚ ኤጅ ኮንትሮል ከዓ ብቐዳማይ ኣርእየክን ነይረ፣ እቲ ጸሊም ብዙሕ ግዜ የርእየክን እየ። እቲ ጸሊም ማለት እዩ። ግን ንቆልዑት ሓደ ሓደ ግዜ ከምዚ ገይረ በጥ ከብለለን ከለኹ ወይ እንድሕር ጨጉረን እንድሕር ሎም መዓልቲ ዘይሰራሕኩወን ከምዚ ኢዚ ክኾነለይ እንድሕር በጥ ኣቢለ ገለ ነዚ ናይ ቅድሚት በጥበጥ ከብለለን ኢለ ኤጅ ኮንትሮል ኣብ ኣማዞን ሰርች ገይረ እዚ ዝበለጸ ዝበለጸ ናይ ኣይ ቲንክ ብላክ ኦነር ይመስለኒ። እቲያ ጓል ፍልጥቲ ጓል እያ። እዚ ክስታይ እዚ ናታ ክስታይ ማለት እዩ። እዚ ናታ ካምፓኒ ማለት እዩ። ኤጅ ኮንትሮል እዚ ኣብቲ ዲስክሪፕሽን ባክስ ገብረልክን ኣብ ስለ ዘይረኣየክን እዚ ከምዚ እንዲ ሕብሩ ጨኑ ጥዑም እዩ። እንደገና ነዚ በጥበጥ ምስ ኣበልካ ነዚ ቤቢ ሄር ኣብዚ ቅድሚት ዘሎ ኣነ ብዙሕ ቤቢ ሄር ገለ ኣይውፅን እየ፣ ግን ኣብ ከምዚ በጥበጥ ኣቢለ ኣለኹ ገይረ ማለት እዩ። ንቆልዑት ሕጂ ገይረለን በቃ ሓዲሩ ገለ ገለ ማለት እዩ። ከምቲ ሕማቕ ኤጅ ኮንትሮል ሲ ኣይኮነን፣ ጽቡቕ ኤጅ ኮንትሮል እዩ። ነዚ በጥበጥ ክነብሎ እንድሕር ደሊና ነዚ ቤቢ ሄር ኣነ ቤቢ ሄር ገለ ኣይውፅን። እንድሕር ክነውፅእ ደሊና፣ በቃ እዚ ዝፀበቐ ኤጅ ኮንትሮል እዩ። ቤስት ሰለር እዩ ከዓ ኣብ ኣማዞን ናምበር 1 ቤስት ሰለር ኤጅ ኮንትሮል እዩ። እቲ ናተይ ኣሎ፣ ግን ንቆልዑት ዝገብረለና ክእኒ እቲ ጸሊም ደርኣኹም ብቐዳማይ እዚ ምልእ ምልእ ደብለልካ ኢለ ደርኣኹን እሱ ንቆልዑት ክገብር ስለ ዘይክእል፣ ምክንያቱ ጸሊም ስለ ዝኾነ መደቀሲ የነባላሽዎ፣ እዚ ጸሊም ከዓ ስለ ዘይፈተኽዎ ማለት እዩ። እዚ ገይረ ሰርች ገይረ፣ እዚ ናምበር 1 ቤስት ሰለር ኤጅ ኮንትሮል እንደገና ብዙሕ እዩ፣ ብዙሕ ኣጽናሓክን እንድሕር ገዝኦ ደሊኽን እሱ ከዓ ካብ ኣማዞን ገዚአ እየ ማለት እዩ። ካልእ ከዓኒ ኣዝማልቶ ምልካይ ብጣዕሚ እየ ዝፈቱ። ብዙሕ ግዜ ፀጉሪ ይስራሕኒ፣ ግን እዚ ኣብ ገዛ ግን እዚ ቀልጢፉ ስለ ዝኸይድ ዝኾነ ካልእ ኣዝማልቶ እንድሕር ኖርማል ኣዝማልቶ ክትልከ ከለኻ ሓደ ሓደ ግዜ እንድሕር ብዙሕ ክፀንሓልና ደሊና ከዓኒ እዚ LED ላይት፣ እዚኣ ፅብቕቲ LED ላይት ናተይ ኣላትኒ ማለት እዩ። ካብ ኣማዞን ገዚአ እያ። እንድሕር ትደልያ ኮንክን ማለት እዩ። እንድሕር ግዜ ደይብልና ኩሉ ግዜ ፅፍርና ከዓ ኣዝማልቶ ክንልክ ከለና ደስ ስለ ዝብለካ፣ እዚ ከዓኒ ጀል ኣዝማልቶ ገዚእኽን መንቀፂ ከዓ እዚ LED ላይት፣ በቃ ኣለኒ ማለት እዩ። ካብ ኣማዞን ገዚአ እዮ። ፅቡቅ ብዙሕ ብራንድ ኣሎ ካልእ፣ እዚኣ ግን ፅብቕቲ ብራንድ ስለ ዝኾነት ናተይ ዝፈተንክዎ ዝተጠቀምኩሉ ስለ ዝኾነ እዚ ከዓ እዚ ከርእየክን ሒዘ እየ መፅአ ማለት እዩ። ካልእ ከምቲ ዝብለክን ኩሉ ግዜ ቡን ኣብ ገዛ ኣብ ስታርባክስ ገዲፈ እየ። ቀደም እየ ስታርባክስ ደቀይ ንኣሽቱ ከለዋ ገለ ስታርባክስ ኩሉ ግዜ ኸይድ ነይረ። ሕጂ ከዓ ስታርባክስ ብጣዕሚ እዩ ከቢሩ እዩ። ነስፕረሶ ኣላትኒ። ቀዳም ሰንበት ዕረፍተ እዩ። ቀዳም ሰንበት ክኸውን ከሎ ኣብ ገዛ ብስነ ስርዓት ከምዚ ናይ ዓድና ገይረ ፅቡቅ ገይረ እየ ቡን ዝገብር። ብጣዕሚ እዩ ከምኡ ደስ ዝብለኒ ማለት እዩ። ናይ ግድን ቀዳም ሰንበትን ዋላ ደቀይ ኮፍ ኢለን ክስታይ ክብላ ይሓታኒ ማለት እዩ። ቡን ክትገብሪ ዲኺ ማማ ገለ ብላኒ። ቡን ንሰቲ ገዛና ፅቡቅ ገይረ እየ ቡን ዝሰቲ ናይ ሓበሻ ገይረ ማለት እዩ። ኣብ ዊክዴይስ ግን ስራሕ ክኸይድ ከለኹ ቢዚ ስለ ዝኾንኩ ክስታይ ስለ ዝገብር ምጉያ ምጉያ ስለ ዝኾነ፣ እዛ ነስፕረሶ ዝኾነ ዓይነት ካልእ ቡን ክትገዝኣ እንድሕር ኣለክን ፅቡቅ፣ ግን እንድሕር ቢዚ ኮይና እዚ ነስፕረሶ ክትገዝኣ የተባብዓክን ከምዚ ናተይ ቡን እንድሕር ትፈትዋ ኮንክን ማለት እዩ። ኣብ ሜስስ ሴል ክኸውን ከሎ ሕጂ፣ እንድሕር ዋላ ብዝኾነ ቦታ ክትገዝኦ ትኽእላ ኢኽን ነስፕረሶ፣ ግን ስፔሻሊ ካብ ሜስስ ሴል ክኸውን ከሎ ይጎድል እዩ። ዋላ ኣማዞን ካብ ፕራይም ዴይ ክኸውን ከሎ ይጎድል እዩ ማለት እዩ። ሶ እዚ ናተይ ነስፕረሶ ፓድስ፣ ነስፕረሶ ፓድስ ካብ ኣማዞን እየ ዝገብሮ። ኣብ ሓደ ከምዚአን ሰለስተ መፅእ ማለት እዩ። ሕጂ በቃ ብሕሱር ቡን ሰቲ ኣለኹ ማለት እዩ። እንደገና ከዓ ፅቡቅ ቡን፣ ፅቡቅ ነስፕረሶ በቃ ኣንቅሕ ደብለኒ ከም ዝብሻሉ ጥቕም እንድሕር ናይ ቡን ወልፊ ኣለክን ከም ናተይ ክስታይ ትገብረካ በቃ ዋላ እንዳተመሳሕኩ ግብር ኣቢለ በቃ 2 ደቂቕ ከማን ኣይፀንሕን እዩ። ቡንካ ከምዚኣ ጌርና ንሰቲ። ኩሉ ግዜ ካብ ኣማዞን እየ እዚ ኦርደር ዝገብሮ። እንድሕር ነስፕረሶ ኣለክን ዲስክሪፕሽን ቦክስ ዝገብረልክን እየ። ብፍላይ ቢዚ ተኾንክን ከዓ ክትገዛ የተባብዓክን ነቲ ነስፕረሶ ማሽን ቡን እንድሕር ትፈትዋ ኮንክን ፅቡቅ እዩ ማለት እዩ። እዚ ከዓ ካብ ኣማዞን እየ ኦርደር ዝገብሮ። ኣብዚ 10 ኣለዋ፣ 10 ኣብ ሰለስተ 30 ማለት እዩ። ንወርሒ ናይ ወርሒኻ ክስታይ ትገብር ማለት እዩ። ካልእ እንታይ ከርእየክን ደልየ፣ ኣነ ኣይላሽ ትፈቱ መዓት እየ። ቀደም ኣይገብርን እየ ነይረ፣ ድሓር ግን ምስ ለመድክዎ ግዜ ወስተልካ እዩ ክስታይ ትገብር። ግን ላሽ እንድሕር ትገብር ኮንካ ዝንጥ ዝንጥ ኢኻ ትብል፣ ቀይር ኢኻ ትብል። ሶ እዚ ላሽ ናተይ፣ ኣይላሽስ ናተይ ከዓ ካብ ኣማዞን እየ ኦርደር ዝገብሮ። እንድሕር ክትገዝኣ ደሊኽን ካብኡ ዳርጋ ተወዲኡ እዚ ሕጂ እዚ ኣብ ዓልዓልታ ገለ ደሎ ክቡር እዩ። ካብ ኣማዞን ግን መሪፅካ እዚ ዓይነት ብራንድ እዚ ናይ ላሽስ ብዙሕ ነይሩ፣ እዚ ዳርጋ ወዲኡ እየ። እሱ ከዓኒ ካብኡ ስለ ዝገብሮ እንድሕር ደሊኽንኦ ካብ ኣማዞን ኦርደር ክትገብሮ ትኽእላ ኢኽን ማለት እዩ። ኣብቲ ዲስክሪፕሽን ቦክስ ገብረልክን እየ። ድሓሰረ ከሎስ ብዙሕ ኢኻ ለፅንሐካ። ሕጂ በቃ እዚ ከዓ ካብኡ ገዚአ እየ ማለት እዩ። ካልእ እንታይ ከርእየክን ደልየ፣ እዚ እንድሕር ሽምዓ ትውላዓ ኮንኩም ብዙሕ ግዜ ኣብ ገዛ እዚ ቻርጅ ዝግበር ማለት እዩ። ናይ ሽምዓ መወልዒ ሓደ ሓደ ግዜ እቲ ቀደም እቲ ሓደ እየ ዝገብር ነይረ። እዚ ዳርጋ 4 ዓመት 5 ዓመት ገይሩ ኣሎ ካብ ዝገዝኦ። ግን በቃ ኩሉ ግዜ ከርእየክን እየ እንዳበልኩ እንዳረሳዕኩ ናይ ኣማዞን ቪድዮ ክገብር ከለኹ፣ ሕጂ ግን ዘኪረዮ ቀሪበዮ ማለት እዩ። እንድሕር ሽምዓ ትውላዓ ኮንክን፣ ንሕና ሽምዓ ብጣዕሚ ኢና ንፈቱ። ቡን ገብር ከለኹ ኣብ ዝኾነ ግዜ ገዛ ኣፅርየ ገለ ገብር እየ፣ ሽምዓ ማለት እዩ። ሶ እዚ ናይ ሽምዓ መወልዒ ቻርጅ ጌርካ እቲ ሓደ ይውዳእ፣ ገለ ሓደ ሓደ ግዜ ክስታይ ይኸውን ማለት እዩ። እቲ ከምዚ ጌርና ንውልዖ ምሻ ኣሎ። እዚ ግን ቻርጅ ጌርካ ነዚኣ ፀቒጥካ ነዚኣ ከፊትካ በዚ ቻርጅ ትገብሮ፣ እዚኣ ጌርካ ተወላዓ ላይት ኣለዎ ኣብዚ። ኣብዚኣ ጥቕጣ ኣቢልካ ሽዕኡ ተብርሆ፣ ኣብ ዝኾነ ግዜ ኣይትሽገርን ኢኻ ማለት እዩ። እንድሕር ክስታይ ኮይኑ ከዓኒ፣ እንድሕር ባትሪ ወዲኡ ከዓኒ ነዊሕ እዩ ዝፀንሕ። እንድሕር ባትሪ ወዲኡ ከዓ ቻርጅ ጌርና ንጥቀመሉ ማለት እዩ። እዚ ሕጂ ናይ ሽምዓ መወልዒ ዝኾነ መወልዒ ኩሉ ግዜ ኣብ ገዛኻ ክህልወካ እዚ ጽቡቕ እዩ ማለት እዩ። ኣነ እንታይ ገይረ፣ እዚ ደቀይ ጉቡዝ ምስ በላ ትምህርቲ ገለ ምስ ከዳ ኣብቲ ሆም ጉድስ ትኸይድ ምሽ፣ በቃ ኣብ ገዛ ደይብለይ፣ ቀደም ኣይወፅን እየ፣ ኣብ ገዛ ደይብለይ ኣቑሑት እንታይ የድልየኒ እዚኣ፣ በቃ ዝኾነ ነገር ሲ ደድሊ ድበሃል ናይ ገዛ፣ በቃ በብሓደ በብሓደ ክንገዝኦ ጽቡቕ እዩ። እዚ ሕጂ ንኹሉ ግዜ ወላ ሓንቲ ክኸውን ስለ ዘይክእል፣ ወላ ሓንቲ ኣይውድእን እዩ። ወላ ባትሪ ተወድአ ጋዝ ኣይወድእን እዩ ማለት ኣይንድርብዮን ኢና። ኩሉ ግዜ ስለ ንጥቀመሉ ከምዚ ከዓ ክህልወና ጽቡቕ። እሶ ኣብቲ ዲስክሪፕሽን ባክስ ገብረልክን እየ። ሓደ ሓደ ግዜ ከምቲ ድበልኩ እንድሕር ረሲዐዮ፣ እታ ናይ ክስታይ ባግበርልና፣ እታ ናይ ክስታይ ባግበርልና እንድሕር ኢልክናኒ ክገብረልክን እኽእል እየ ማለት እዩ። ካልእ ከዓ እዚ ናይ ብሉ ላይት ከዓኒ ክስታይ ክንገብር ከለና፣ ቴሌፎንና ክንሕዝ ከለና ወይ ቲቪ ክንርኢ ከለና ገለ ዓይንና ኩሉ ግዜ እዚ ብሉ ላይት ክንገብር ኣለና። ኦኪያሎ ማለት እዩ። እዚ ይከላኸለልካ ዓይንኻ። ወላ ናይ ቆልዑት ቅድሚ ሕጂ ቀደም ኣርእየክን ነይረ እየ፣ ዝኩረ እየ። ኣብ ገዛ ክመሃራ ከለዋ ቆልዑት እዚ ከምኡ ገብር ገዚአለ ነይረ ማለት እዩ። ኮምፒውተር ገለ ክስታይ ክሕዛ ከለዋ ናይ ቆልዑት ከዓ ኣሎ ከምዚ እንድሕር ደሊኽን ማለት ንስክሪን ዓይንና ንኽሕመና። መብዛሕትኡ ሰብ ዓይና ሓሚሙ፣ ግን ኣነ ኩሉ ግዜ ስልኪ እዚ ቴሌፎን ክሕዝ ከለኹ፣ ብፍላይ ከምዚ ኣብ ዕረፍተይ ክኸውን ከሎ ሙቪ ገለ ክርኢ ከለኹ ከምዚ ገይረ ማለት እዩ። ሽዑ ዓይንኻ ኣይሕመካን እዩ። ኣብ ስክሪን እንድሕር ብዙሕ ንፀንሕ ኮይና፣ ወላ ኣብ ስራሕ እንድሕር እቲ ናይ ሓኪም ተኣዘዘና ክስታይ እንድሕር ደይንገብር ኮይና፣ ከምዚ ገይርና ኣብ ኮምፒውተር እንድሕር ሰሪሕና ከዓ ዓይንኻ ኣይሕመካን እዩ። ብጣዕሚ ፅቡቅ እዩ ማለት እዩ። ካልእ ኩሉ ግዜ ዝገዝኦ እዚ ካስተር ኦይል ቅድሚ ሕጂ ኣርእየክን ነይረ። ዝበለፀ ዝበለፀ ካስተር ኦይል እዩ። ንጨጉሪ ሓዋዊሰ ናይ ጨጉሪ ዘይቲ ክገብር ከለኹ ናይ እጥቀመሉ። ድሓር ከዓ ዋላ ኣብዚ ከብድኻ ከምቲ ኣብቲ ሕምብርትኻ ጌርካ ከምዚ ጌርካ መሳጅ ጌርካ እንድሕር ክስታይ ኮንካ ከዓ በቃ ብፍላይ ዘኪርናዮ እንድሕር ክስታይ ጌርናዮ ከብድኻ ኣዝልቕ እዩ ዘብሎ። ፅቡቅ እዩ። ካስተር ኦይል ኩሉ ግዜ ፅቡቅ እዩ። ነዚ ናይ ጨጉሪ እንድሕር ጨጉርና እዚ ክስታይ እንድሕር ክነውሓልና ደሊና ፅቡቅ፣ ወላ ንስኪን ከዓ ፅቡቅ። እዚ ብራንድ ፅቡቅ ብራንድ እዩ። እዚ ስካይ ኦርጋኒክስ ዝብል ካስተር ኦይል ኣብ ወልማርት ኣሎ። ቅድሚ ሕጂ ነጊረክን ነይረ፣ ንእሽተይ ካብ ንእሽቲ በለ ርኤ ነይረ ኢለክን ነይረ። ግን እዚ ካብ ኣማዞን ኩሉ ግዜ ደጊመ ደጊመ ስለ ዝገዝኦ ብጣዕሚ ከዓ ፅቡቅ ስለ ዝኾነ፣ እዚ ከዓ ካስተር ኦይል ተደሊኽን ኦርጋኒክ እዩ፣ ካብ ኣማዞን ክትረኽቦ ትኽእላ ኢኽን ማለት እዩ። ካልእ ሕጂ እንታይ ኢና ክንከይድ? እዚ ጁሪ ማለት እዩ። ጁሪ ብጣዕሚ እንደ ዝፈቱ ኣነ ትፈልጣ ኢኽን። ብጣዕሚ በቃ ብጣዕሚ እዩ ጁሪ ዝፈቱ። እንደገና ኣዘንጥ ኢኻ ደብለካ። ድሓር ከዓ ካብ ቅድሚ ክንደይ ከምዚ ጁሪ ገብር ነይረ፣ ሕጂ ሞር ፋሽን እንዳኾነ ዓበይቲ ከምዚ ዓበይቲ ጁሪ እንዳመፀ መመሊሱ እንዳመፀ ፋሽን እንዳኾነ ፋሽን እንዳኾነ እዩ ዝኸይድ ማለት እዩ። ግን ናይ ግድን ፋሽን ዘይኮነ እንድሕር ትፈትዋ ኮንክን ክትገብርኦ፣ ጁሪ ክንገብር ፅቡቅ እዩ። ሕጂ ሲምፕል ነገር ተኸዲንካ ጁሪ ጌርካ እዚ ከምዚ ጌርካ ንእሽተይ ሊፕስቲክ ገለ እንድሕር ጌርካ ፅቡቅ ትኸውን ማለት እዩ። እንድሕር ዓቢ ዘይትፈትዎ ኮንክን ኣይትግዝኦ። እንድሕር ዓቢ ትፈትዎ ኮንክን ከም ናተይ ክስታይ ግን ብጣዕሚ ኣነ ዝፈቱ ብዙሕ ጁሪ ደለኒ። በቃ ሕጂ እዚ ከዓ ኣብ ኣማዞን ምስ ረኣኽዎ ከዓ እዚ ከዓ ገዚአ እዮ ማለት እዩ። ቅድሚ ሕጂ ካብዚ ኣርባዕተ ኣንጎል ኣርባዕተ ኣንጎል ኣይ ቲንክ ከምዚ እያ ኣላትኒ፣ ግን እዚ ዓቢ ዝኾነ ዕብይ ዝበለ ቀይር ስለ ዘብለካ ኣብ ኣማዞን ስለ ዝረኸብክዎ እዚ ከዓ ከርእየክን ኣብኡ ከለኹ ኢለ ማለት እዩ። ኣብቲ ዲስክሪፕሽን ባክስ ገብረልክን እየ። ብዙሕ ክቡር ኣይኮነን ዋግኡ፣ ግን ፅቡቅ ዘናጥ ማለት እዩ። ካልእ ከዓ ናይ እዝኒ ከምዚ ዓይነት ናይ እዝኒ ኣላትኒ እንድሕር ትሪኣ ኮንክን ብዙሕ ግዜ ገብሮ እየ ኣብዚ ዩቱብ ክገብር ከለኹ። ከምዚ ዕብይ ዕብይ ዝበለ ብጣዕሚ ኣነ ዝፈቱ ማለት ደስ ዝበለካ ክትገብር ኣለካ። እንድሕር ዝፈቱ ኮይነ በቃ ኩሉ ግዜ በቃ ደስ ዝበለካ ክትገብር ኣለካ ክብለኩም ከለኹ ሓደ ሓደ ሰብ ጁሪ ዶ ይፈቱ ከምዚ ዓቢ ገለ ማለት እዩ። ኣነ ግን ብጣዕሚ ስለ ዝፈቱ በቃ ገብር ማለት እዩ። ሶ እዚ ካልእ ከምዚኣ ትመስል ኣላትና ኣይ ቲንክ በዚ ኖኻል ነገር ዘላታ ገለ ወይ ካብ ኤክስፕረስ ወይ ከዓ ካብ ኖርድስትሮም ራክ ገዚአ እዩ ነይረ። መብዛሕትኡ ግዜ ካብኡ ሕጂ ካብኡ እየ ድገዝእ ነይረ። ሕጂ ኤክስፕረስ ጁሪ ገለ የብሎምን እምበር ፅቡቅ ፅቡቅ እዮም ደምፁ ነይሮም፣ ግን ኣቋሪፆሞ 3 ወርሒ ገለ መለ የብሎምን። ክነምፅእ ኢና ክነምፅእ ኢና እዮም ዝብሉ ኣብ ድሓተትኩም፣ ምክንያቱ ናቶም ፅቡቅ ስለ ዝኾነ ካብኡ ገዝእ ነይረ። ኖርድስትሮም ራክ ወላ ኣብቲ ቲጄ ማክስ ገለ ክንረክብ ንኽእል ኢና ማለት እዩ። ግን እዚኣ ናይ እዝኒ እቲ ሓንቲ ብጣዕሚ ስለ ዝፈትዋ ከምዚኣ ተረኺበስ በቃ ክገዝእ እየ ገለ እየ ዝብል ነይረ። ነታ ናተይ ኩሉ ግዜ ከምዚኣ ዝገብራ ኣላ ናይ እዝኒ እንድሕር ርኢኽና ኮንክን ኣብ ስእሊ። እዚ ካብኡ ፅቡቅ ዝበለ ክብድ ዝበለ ናተይ ኣይ ቲንክ እቲ ሓደ በዚ ነዃን ነገር ኣለዎ። እቲ ኩሉ ግዜ ዝገብሮ መብዛሕትኡ ግዜ ኩሉ ግዜ ዘይኮነስ ብዙሕ ግዜ እየ ዝገብሮ ማለት እዩ። እዚ ከዓ ኣብኡ ምስ ረኣኽዎ ዋግኡ ከዓ ድሓን ስለ ዝኾነ በቃ ፈትየዮ ማለት እዩ። ኣነ ከዓ ገዚአዮ ክብድ ዝበለ። እዚ ከማን ካብቲ ናተይ ካብቲ ሓደ እዚ ኳሊቲ ዘለዎ መስል፣ ምክንያቱ ቁሩብ ርዝን ዝበለ ማለት እዩ። ሶ እዚ ከዓ ካብኡ ገዚአዮ። ሕጂ ከይርስዖ ኣብቲ ዲስክሪፕሽን ባክስ ክገብረልክን ኢለ ኣለኹ። እንድሕር ክገብሮ እየ ፎር ሹር፣ ግን ዘይገበርክዎ እንድሕር ሓደ ሓደ ረሲዐ፣ ምክንያቱ ጸኒሐ ፖስት ስለ ዝገብሮ እቲ ቪድዮ ማለት እዩ። ሓደ ሓደ እንድሕር ረሲዐ ከተዘክራኒ ትኽእላ ኢኽን ማለት እዩ። ካልእ ከዓ ከምኡ ከዓ እዚ ከዓ ናይ ክሳድ ማለት እዩ። እዚ ናይ ክሳድ ከዓ ከምኡ ጽቡቕ ከምዚ ኣዘንጥ ዘብለካ እንድሕር ጁለሪ ሲ ብፍላይ ከምዚ ዕብይ ዕብይ ዝበለ ተኮይኑ እንደገና ከዓ ፋሽን ኣዘንጥ ፋሽን ማለት ሕጂ ከዓ ብጣዕሚ ፋሽን እዩ ዘሎ። ከምኡ ክብለኩም ከለኹ ብዙሕ ናይ ፋሽን ስታይል ፋሽን ሾው ርእየ ብዙሕ በቃ ብጣዕሚ ኢንተረስት ስለ ዘለኒ ድሓር ከዓ በቃ ይርእየ እየ ማለት እዩ ከምኢታት ገለ። ሶ ኣነ ከዓ በቃ ዝንጥ ኢለ እየ ዝኸይድ። ወላ ሕጂ ሲምፕል ጫማ ገይረ ኖርማል ጫማ ከምዚ ወላ ናይኪ ገይረ ወላ ዝኾነ ጫማ ፍላት ወላ ገለ ገይረ ሲምፕል ወላ ተኸዲነ እዚ ጁሪ ገይረ ኸይድ እየ ማለት እዩ። ዋላ ምስ ቆልዑ ክወፅእ ከለኹ ከምዚ ኖርማል ትወፆ ከምዛ ዘለኹ ኢለ ከምዚ ክዳን ገለ ዘይኮነ ወላ ኖርማል ጂንስ ገለ ተኸዲነ እዚ ጁሪ ብጣዕሚ ስለ ዝፈቱ ብጣዕሚ እየ ዝገብር ማለት እዩ። እዚኣ ከዓ ካብኡ እየ ገዚአያ፣ ካብ ኣማዞን እየ ኦርደር ገይረያ። ኣብ ኣማዞን ጽቡቅ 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 ነገር ኣሎ፣ ጁሪ ገለ እንድሕር ደሊና ማለት እዩ። ሶ እዚኣ ከዓ ካብኡ እየ ገዚአያ። በቃ እዚ ከዓ ኣብቲ ዲስክሪፕሽን ባክስ ገብረልክኒ። ካልእ ከዓ እዚ ቁልፊ ማለት እዩ። ሕጂ ቅድሚ ሕጂ ከማን ኣርእየክን ነይረ ቁልፊ ካብ ቀደም፣ ኣነ ካብ ቀደም እዚ ዓቢ ቁልፊ ማለት ኣክሰሰሪስ ብጣዕሚ እየ ዝፈቱ፣ ግን ቁልፊ ከዓ ዘንጥ ዘብለካ። ሕጂ እዚ ኖርማል ቁልፊ ንገብሮ ጥራሕ ዘይኮነስ ኣነ ኩሉ ግዜ ኣብዚ መዓንጣኻ ዝእሰር ቁልፊ ገለ ፈቱ መዓት እየ። ኣብዚ ክዳን ተኸዲንካ ገለ ማለት እዩ። ወላ ድኾነ ተኸዲንካ ብላዕሊ ትገብሮ፣ ብሌዘር ጌርካ ትገብሮ። ቅድሚ ሕጂ ጎልፎ ገይረ ነዊሕ ጎልፎ ከምዚ ኣብዚ ዝበጽሕ ከፋት ጎልፎ ገይረ እሱ እዚ ቁልፊ ገይረ ገለ ኣርእየክን ነይረ፣ ርኢኹን ነርክን ኣብ ቪድዮ ገይረ ሰሪሐ ነይረ። ሕጂ ከዓ እዚ ከዓ ፋሽን ስለ ዘሎ ኣብ ዛራ ርእየት ብጣዕሚ ክቡር ነይሩ ብዛራ ማለት እዩ። ኣይገዝኦን ወይ ሴል ምስ ኮነ እዩ ዝገዝኦ ገለ ኢለ። ድሓር ኣብ ኣማዞን ሰርች ተገበርኩ ዝበለጸ እዚ ኣብ ኣማዞን ረኺበ ማለት እዩ። እንደገና ኣብዚ ቀይሕ ኣርእየክን ኣሎ እምበር ዳርጋ ከምዚ ናብ በርገንዲ ክስታይ ዝኸደ ነገር እዩ። ብጣዕሚ ጽቡቕ። እዚ ብድሕሪቱ ስትሬች ኣለዎ። ኣብዚ ከዓ ከምዚ ካሚቾ ነገር እዩ እዚ ከዓ ማለት እዩ። እዚ ስታድ ከዓ ኣለዎ። እዚ ከዓ ስታድ ከዓ ወላ ቦርሳ ወላ ኣብ ጫማ ገለ ከዓ ድሕሪ ይኹን ይኹን ከዓ ፋሽን ደሎ ወላ ፋሽን ኣይኹን ግን እዚ ወላ እቲ ትረንድ ይውደቕ ኤኒታይም ጌርና ክንዝንጠሉ ንኽእል ቁልፊ ማለት እዩ። ጸሊም ኣለና ዓቢ ከምዚ ገለ በቃ ኮሌክሽን ናትካ በቃ እቲ ደድሊ ደድሊ ነገር ጓል ኣንስተይቲ ዝንጥ ክንብል ናይ ግድን ቆልዑ ስለ ዘለና ክስታይ ክንከውን ማለት ኣይኮነን፣ ግን በቃ ከምቲ ቀደምና ንዝንጦ ነበርና ክስታይ ምስ ኮነ ከዓ ምስ ቆልዕትና ከዓ በቃ ደስ ይብለካ ማለት እዩ። ወላ እቶም ደቅኻ ደስ እዩ ድብሎም ድሕር ጽቡቕ ተኸዲንካ ማለት እዩ። ሶ ናይ ግድን ክስታይ ኣብቲ ዕረፍትና ክኸውን ከሎ ኣብ ዝኾነ ክስታይ ክንከውን ከለና ሲምፕል ኮንካ ካብ ትኸይድ በቃ ዝንጥ ኢልካ ክትከይድ ብጣዕሚ ደስ ይብለካ ማለት እዩ። ሶ እዚ ቁልፊ እዚ ብጣዕሚ ስለ ዝፈተኽዎ ካልእ ሕብሪ ኣለዎ፣ ክሪምን ጸሊም ድዩ ገለ ኣለዎ መስለኒ። ኣብቲ ዲስክሪፕሽን ባክስ ገብረልክን እየ። እዚ ተደሊኻ ክዳን ጌርካ ሕጂ መፂእ ዘሎ ከዓ ደራሪብካ ቁልፊ ምስ ካቦት ገለ እንድሕር ትሪኦ ኮንክን መፂእ ዘሎ ማለት እዩ። ሶ ዊንተር ክኸውን ከሎ ከዓ ዝኾነ ካቦት ገለ ጌርና ወይ ብሌዘር ጌርና ከዓኒ ወላ ጎልፎ ከምዚ ገፊሕ ጎልፎ ምሻሎ ነዊሕ ጎልፎ ገለ ጌርና ዝኾነ ጌርና ማለት እዩ። እዚ ኣብ መዓንጣኻ እስር ኣቢልካ ዝንጥ ኢልካ ትኸይድ ማለት እዩ። እዚ ከዓ ብጣዕሚ ስለ ዝፈተኽዎ ብጣዕሚ ደልየ ስለ ዝነበርኩ ካብኡ እየ ገዚአ እየ ማለት እዩ። ካልእ ከዓ እቲ ኮምፕሬሽን ሳክስ ካብ ወልማርት ገዝእ ካብ ኣማዞን ገዝእ ዝበልኩኽን እዚ ኮምፕሬሽን ሳክስ ከዓ ንምንታይ ይጠቅም? እተን ዘይትፈልጦ ኣሕዋተይ ማለት እዩ። ድሕሪ ሙሉእ መዓልቲ ጠጠው ኢልና ንውዕል ኮይንና እቲ እግርና ከይሓብጥ እቲ ከምዚ እግርና ጸሊም ጸሊም ከይወፃና ገለ ከዓ ኮምፕሬሽን ሳክስ ክትገዝእ ክንገብር ጽቡቅ። መብዛሕትኡ ሰብ ምክንያቱ ምንታይ ደጋጊመ የርእየክን ኣለኹ ሎሚ ካልኣይ እየ ገለ እየ ዘርእየክን ዘለኹ መስለክን። ወላ ምሳይ ዝሰርሓ ሰባት ብዙሓት ሰባት ዘይፈልጡ ኣለዋ ከምዚ ከም ዝግበር ማለት እዩ። ሕጂ እቲ እግርና ኣይሓብጥኒ ድሕር ጠጠው ንብል ኮይና ንኸይጽልም ከይሕመካ እግርኻ ክስታይ ከይከውን ካልሲ ነዊሕ ካልሲ ከምዚ ፕላስቲክ ሕዝ ዘብለካ ማለት እዩ። ክንድቅስ ኮለና ኣይንገብሮን ኢና ኣውፂና ኢና ንሓድር። ግን እንድሕር ሙሉእ መዓልቲ ከም ጠጠው ትብል ኮንካ ወላ ንኤክሰርሳይዝ እንድሕር ንኸይድ ኮይንና ከዓ ኤክሰርሳይዝ ደቂ ተባዕትዮ መብዛሕትኦም ገለ ከምዚ ገይሮም ክሰርሑ እንድሕር ሪኢኹም ኮንክን ጽቡቅ እዩ እዚ። ሶ ኮምፕሬሽን ሳክስ ኣገዳሲ እዩ። ድሓር እግርና ከይተበላሸወ ከሎ ክስታይ እዚ ክንገብር ብጣዕሚ ጽቡቕ ስለ ዝኾነ፣ እዚ ኸዓ ኣብቲ ዲስክሪፕሽን ባክስ ገብረልክን እየ። ካልእ ኸዓ ክዳን ማለት ጸሊም ክዳን መዓት በቃ ዝተፈላለየ ዲዛይን፣ ክስታይ ዲዛይኑ፣ ቴክስቸሩ፣ ሓጺር፣ ነዊሕ፣ ግሊደር ከምዚ ክስታይ ዘለዎስ፣ እዚ ስፓርክል ዘለዎ ገለ መዓት ጸሊም ክዳን እዩ ዘለኒ። ምስ ናተይ ክስታይ ሕብረይ ከዓ ስለ ዝኸይድ ማለት እዩ። ሶ ዝኾነ ካት ኣውት ጸሊም ገለ ኢለ ሰርች ይገብር ነይረ። ደሓር እዚ ኣብቲ ኣብኡ ምስ ረኣኹንኦ ክትፈትዎ ኢኽን። እዚ ሕጂ ጽቡቕ ረቪው ስለ ዘለዎ ስእልታት ገለ ርእየ ሰብ ረቪው ዝገበሮ ከዓ ጸሊም፣ ቀይሕ፣ ጻዕዳ እዩ ነይሩ። ግን ኣነ ጸሊም ስለ ዝፈቱ እዚ ሓጺር ኣይኮነን፣ ትሕት ዝበለ ማለት እዩ። ሕጂ ኣብዚ ጎኑ ካፋት ማለት እዩ። በዚ ጎኑ እዚታት ኩሉ ተሸፊኑ ገለ ከሎሲ ኣብዚ ጎኑ ግን ካት ኣውት ድረስ ኢለ እየ ሰርች ዝገብር ነይረ። ከም በዚ ምሻሉ ሲምፕል ዘይኮነስ ዝንጥ ዝበለ ምእንቲ ክኾነለይ በዚ ጎኑ በዚ ካፋት ማለት እዩ። ካልእ ካ ተሸፋፊኑ ገለ ከሎስ ነዊሕ፣ እዚ ንውሕ ዝበለ ነዊሕ ነዊሕ ዘይኮነስ ማእከላይ ማለት እዩ። ትሕቲ ዳንጋኻ ኣብቲ ነብስኻ ከዓ ብጣዕሚ ጽቡቕ እዩ። ቅርጽኻ ጽቡቕ ውፁ። ካብ ኩሉ ከዓ እቲ ጨርቂ ከምዚ ተመጣጢ ነገር ስለ ዝኾነ ጽቡቕ እዩ። ሪቪው ርኤ በቃ ወላ ስኒከር ጌርና ክንገብሮ ንኽእል፣ ወላ ሂል ጌርካ ከዓኒ ክንገብሮ ንኽእል። ዝንጥ ኢልካ ክስታይ ትገብረሉ ማለት እዩ። ድሕር ከምዚ ቤቢ ሻወር፣ ዌዲንግ ሻወር ገለ ከዓ ጻዕዳ ድሕር ኮይኑ እቲ ክስታይ ጻዕዳ ትገብር። ከምዚ ቫለንታይንስ ደይ ወላ ኤኒ ታይም ድሕር ክስታይ ኮይኑ ከዓ ቀይሕ ከዓ ኣሎ፣ ቀይሕ ክትገዝኣ ትኽእላ ኢኽን። ሳይዝ በቃ ናተይ ሚድየም ሳይዝ እየ ዝገብር። እዚ ከዓ ሚድየም እዩ ማለት እዩ። ዝበለጸ ክዳን፣ ዝበለጸት ክዳን እያ እዚኣ ክዳን። ብጣዕሚ ብጣዕሚ ስለ ዝፈተኽዋ እንድሕር ደሊኽን ክዳን ከምዚ ሲምፕል ኮሎስ፣ ሲምፕል ሲምፕል ኣይኮነን። You can dress it up, you can dress it down። ስኒከር ጌርካ ኖርማል ክትክደኖ ትኽእል፣ ወይ ዝኾነ ጫማ ፍላት ነገር ጌርካ ምስ ቡትስ ክትገብሮ ትኽእል፣ ምስ ሃይሄል ክትገብሮ ትኽእል። ንእሽተይ ጅሩጥ ውስኽስኽ ኣቢልካ ብጣዕሚ ዝንጥ ትብለላ ክዳን፣ ጽብቕቲ ክዳን እያ እዚኣ። እንድሕር ክትገዝኣ ደሊኽን ከምቲ ድበልኩኽን ቀይሕ ኣሎ፣ ጻዕዳ ኣሎ፣ ኣብቲ ዲስክሪፕሽን ባክስ ገብረልክን እየ። በዚታቱ ከፋት ኣለዎ፣ ግን ብጣዕሚ ጽቡቕ ዘናጥ ክዳን እዩ። እንድሕር ክትገዝኦ ደሊኽን ኣብኡ ክገብረልክን እየ፣ ትገዝኦ ማለት እዩ። ናይ ሎማዓንቲ ቪድዮ እዚኣ ትመስል። ኢንጆይ ጌርክንኦ ክትኮና ተስፋ ገብር። ሳብስክራይብ ድሕር ደይገበርክን ኮንክን ስጋብ ሕጂ እንድሕር ርኢኽንኦ እዚ ቪድዮ ሳብስክራይብ ከይገበርክን ኣይትውጻ፣ ላይክ ከዓ ግበርኦ። እተን ፌስቡክ ዘለክን ኣሕዋተይ ወይ ኣብ ካልእ ከዓ ሸር ግበርኦ። ብጣዕሚ እየ ደመስግነክን። ኣብ ቀጻሊ ብኻልእ ክሳብ ንራኸብ ከዓ ብሰላም የራኸበና። ባይ።